ዝተመስገነ ይኹን። ሎም መዓልቲ ድማ ጎይታ ንልብና ዝኸውን ምህሮ ኣለዎ። የሱስ ጎይታ እዩ። ሃሌሉያ፣ ስሙ ይባረኽ። ሒዝናዮ ዘለና ትምህርቲ ያው ዝሓለፈ ትምህርቲ ዘይወዳእናዮ እኳ እንተለና፣ ግን ምስዚ ህልው ኩነታት ኣብ ከተማና ዘሎ፣ ብፍላይ ድማ ኣብዚ ናህና ስቴት ኣተሓሒዝና ሓደ ትምህርቲ ጀሚርና። እሱ ድማ መንፈሳዊ ውግእ ዝብል ኮይኑ፣ ከመይ ጌርና ኢና ነዚ ኣብ ከተማና ወይ ድማ ኣብ ስቴትና ኣጋጢሙ ዘሎ ብድሆ ስዒርና ንወፅእ ብዝብል ገለ ሓሳባት ከካፍለኩም ፈቲነ ነይረ። ኣምላኽ ይመስገን። ምስኡ ተኣሳሲርና ድማ ብፍላይ ኣብ ኣገልግሎት ነህምያ ብዙሕ ሓሳባት ርኢና ነይርና። ኣምላኽ ይመስገን። ዝሓለፈ ዝረኣናዮ ካብ መፅሓፍ ነህምያ፣ ማለት ጦብያ፣ ሰንበላጥ፣ ገሻም ፀላእቱ ከም ዝነበሩ፣ ልክዕ ንሱ እቲ እግዚኣብሔር ኣብ ልቡ ዘቐመጦ ንከተማ ኢየሩሳሌም ቀፅሪ ምስራሕ ክጅምር እንከሎ ፀላእቱ ድማ ከም ዝተንስኡ፣ ያው ከምቲ ልክዕ ሰብ ጎይታ ተቐቢሉ ናብ መንግስቲ ኣምላክ ክፅምበር እንከሎ፣ ቅድሚኡ ኣብ ትሕቲ ግዝኣት ፀላኢ ስለ ዝነበረ፣ ፀላኢ ምናልባት ከም ድሌቱ ይጥቀመሉ ነይሩ ክኸውን ይኽእል፣ ሰብ ግን ኣፍልጦ ኣይነበሮን። ግን ልክዕ መንግስቲ ምስ ቀየረ ግን ወግዓዊ ዝኾነ ፀላኢ ከም ዘለዎ፣ እሞ እዚ ፀላኢ እዚ ለይትን መዓልትን ክፉእ ዝደሊ ዘይድቅስ ፀላኢ ምዃኑ መፅሓፍ ቅዱስ ይነግረና። ኣምላኽ ይባረኽ። ስለዚ ሎም መዓልቲ ምስቲ ናይ ዝሓለፈ ኣርእስቲ ኣተሓዝ ኣቢለ እየ ገለ ሓሳባት ሸር ክገብረኩም። ኩላትና እንተፀለና ደስ ዝብለኒ። ኣምላኽና እግዚኣብሔር ነመስግነካ ኣለና። ደጊምና ነቲ ዓቢ ስምካ ንባርኾ። ድማ ኣምላኽ ዘስተምህር መንፈስ ሃብካዮም፣ ማና ድማ ካብ ኣፎም ኣየጉደልካን ተባሂሉ ከም ዝተፃሕፈ፣ ሎም መዓልቲ ንዓና ዘዳለኻዮ ማና ኣሎ እሞ፣ ብስም የሱስ ክርስቶስ ኣቦ፣ እዚ ማና እዚ ናይ ሓድሽ ኪዳን ቃልካ ብስም የሱስ ክርስቶስ ኣብ ልቢ ነፍሲ ወከፍና ከምቲ ዝግባእ ክሰርፅን ክስኳዕን እጽሊ ኣለኹ። ኣቦ፣ ሰብ ካብ ርእሱ ኣይሕይልን እሞ ብኣኻ ንሕይል ተባሂሉ ከም ዝተፃሕፈ፣ ሎሚ ሓይሊ ዝኾነና ኣብ ልዕሊ ናይ ጸልማት ሓይሊ፣ ኣብ ልዕሊ ስጋና፣ ከምኡ ድማ ኣብ ልዕሊ ዓለም ስዒርና እንወፅኣሉ መርሆ ቃልካ፣ መንፈስካ ስለ ትመረና ነመስግነካ ኣለና። በኢየሱስ ክርስቶስ ያው ስም ማንም ናይ ጸልማት ሓይሊ ኣብዚ ግዜ እዚ ይኹን ኣብዚ ንጥቀመሉ ዘለና ሜድያ ይኹን ህይወትና ተጽዕኖ ደበለ ከይገብር ንኣስሮ ኣለና። በኢየሱስ ክርስቶስ ያው ስም ኣሜን። ሃሌሉያ። እግዚኣብሔር ይመስገን። ዝሓለፈ ዝረኣናዮ ሓሳብ እንታይ ነይሩ እንተ ደኣ ኣልኩምኒ፣ ጸላኢ ካብቶም ዝጥቀመሎም ኣጽዋር ሰለስተ ርኢና ነይርና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ካብቶም ጸላኢ ዝጥቀመሎም ሰለስተ ኣጽዋር ድማ ሓደ እንታይ ኢልና ነይርና? ምቅብጣር። ምቅብጣር። ገለ ሰባት እውን ከምኡ ጥቀሙ እዮም፣ ካብ ናይ ጸላኢ ውዲት ኮፒ ገይሮም ማለት እዩ። ሃሌሉያ። ገለ ሰባት ነቲ ናይ ጸላኢ ሓሳብ ኮፒ ገይሮም ይጥቀሙ እዮም። ስለዚ ጸላኢ ዝጥቀመሉ ሓደ ሲስተም እንታይ እዩ? ምቅብጣር ኢልና። ካልኣይ ከእምነካ ይፍትን። ሶሪ፣ ምስታ ምቅብጣር እያ ኢልና ነርና። እዚኣ ኣቀባጥረልካ ወይ ድማ ክእለት ዘረባ ሃልይዎ ወይ ድማ ፍልጠት ቃል ሃልይዎ ከምቲ ሰብ ከስድዓካ ከእምነካ ዝፍትን ማለት እዩ። እታ ሳልሰይቲ ድማኒ እንታይ እንተ ደኣ ኢልና፣ ሲምፓታይዘር ወይ ድማ እዚ ክድንግጸሉ ይደልየካ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ በዘን ሰለስተ ሓሳብ እዚአን ላስት ዊክ ጽቡቅ ጌርና ርኢና ነርና። ኣምላኽ ይመስገን። ክደግመልኩም እየ እተን ሓሳብ፣ ወይ የቀባጥረልካ ወይ ድማ ከእምነካ ይፍትን ወይ ድማ ከፈራርሓካ ይፍትን። ሳልሳይ እንድሕር ደኣ ኩሉ ኣቢኻ ድማኒ እናተመጻደቀ ወይ ድማ መስኪን ትሑት ኮይኑ ድማ ክብለጸልካ ይደሊ። ስለዚ ጸላኢ ካብ ጥቀመሉ ሓሳብ ሰለስተ ኢልና በዚ ኣዕሚቑና ስለ ዝረኣና ብዙሕ ብዛዕባ እዚ ሓሳብ እዚ ኣይከይድን እየ። ጎይታ ይባረኽ። ናይ ጸላኢ ውዲት ኣዝዩ ብዙሕ እዩ፣ ግን ካብቲ ብዙሕ እዚአን ሰለስተ ነገራት ርኢና ነርና። የሱስ ክርስቶስ ጎይታ። ሎም መዓልቲ ግን ክንሪኦ ደልየ ዘለኹ ሓሳብ እንታይ እንተደኣልኩምኒ፣ ቦታኻ ምፍላጥ ብዝብል እዩ። ቦታኻ ምፍላጥ። ኩሉ ግዜ ኣብ መንፈሳዊ ውግእ ክትኣቱ እንከለኻ ቦታኻ እንድሕር ደኣ ዘይትፈልጥ ኮንካ፣ ወይ ድማ ዓጢቕካዮ ዘለኻ ኣጽዋር፣ ናይ መናይ መንግስቲ ኣባል ምዃንካ፣ ኣሃዱኻ ጽቡቕ ጌርካ እንድሕር ዘይትፈልጥ ኮንካ፣ ጸላኢ ይብለጸልካ። ብጣዕሚ ጸላኢ ይብለጸልካ። ያው ብፍላይ ንሕና ብሚሊተሪ ዝሓለፍና ሰባት ስለ ዝኾንና፣ እዚ ሚሊተሪ ስልቲ ወይ ድማ ወተሃደራዊ ስልቲ ጽቡቕ ገይሩ እዩ ዝርዳእና። ስለዚ ናይ መንግስቲ ምዃንካ፣ እንታይ ዓይነት ኣጽዋር ዓጢቕካ ከም ዘለኻ፣ ኣበየናይ ኣሃዱ ምዃንካ፣ እዚ ክትፈልጥ ኣማራጺ ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ ሎም መዓልቲ እንመሃሮ ኣርእስቲ እምበዓረይ ቦታኻ ምፍላጥ ብዝብል ኣርእስቲ ኮይኑ፣ ገለ ገለ ሓሳባት ከካፍለኩም እየ። እግዚኣብሔር ዝተመስገነ ይኹን። ሓደ ጽሑፍ ከነንብቦ ዝደለኹ፣ ኣብ ራእይ ዮሃንስ ምዕራፍ 12 ካብ ፍቕዲ 7 ክነንብብ ኢና እሞ፣ ምዕራፍ 12 ካብ ፍቕዲ 7 ከምዚ ይብል እቲ ቃል፣ ኣብ ሰማይ ድማ ውግእ ኮነ ይብል። ሚካኤልን መላእኽቱን ምስቲ ገበል ተዋግኡ። እቲ ገበልን መላእኽቱን ድማ ተዋግእዎም፣ ኣይሰዓርዎምን ከኣ። ድሕርዚ ስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበየ። ኣብ ሰማይ ከዓ ዓው ብዝበለ ድምፂ ይብል። ኣብ ሰማይ ከዓ ዓው ብዝበለ ድምፂ ከምዚ ክብል ከለዉ ሰማዕኩ። እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ኸኣ ናይቲ ቅቡእ እዩ። ሳላ ደም ተገንሸልን ሳላ እቲ ቃል ምስክሮም ድማ ሰዓርዎ፣ ንህይወቶም ከኣ ክሳዕ ሞት ኣየፍቀርዋን ይብል። ዋው፣ ዋው፣ what a wonderful word። ክብሪ ንኣምላኽ ይኹን። እምበኣር እንታይ እየ ድብል ዘለኹ? ቦታኻ ምፍላጥ፣ ቦታኻ ምፍላጥ። ከምቲ ኩሉ ሳዕ ዝብሎ፣ ክርስትና ብክርስቶስ ዝተፈጸመልካ ናይ ኣምላኽ ህይወት ምንባር ደኣ እምበር ንምዃን እንጽዕሮ ጉዕዞ ኣይኮነን። ጸላኢ ካብቲ ሓደ ኣድብዩ ዝብለጸልና እንታይ እዩ እንተ ደኣ ኢልኩምኒ፣ ንኽትከውን ምጽዓር፣ ንኽትቅደስ ምጽዓር፣ ንኽትጸድቕ ምጽዓር፣ ንኽትባረኽ ምጽዓር፣ ንኽትስዕር ምጽዓር። ኖ፣ ጻዕርና ብክርስቶስ የሱስ ኣብ መስቀል ቀራንዮ ተወዲኡ። ሕጂ እምበኣረይ ክንፈልጦ ዝግብኣና ሓቂ እንታይ እዩ እንተ ደኣ ኢልኩምኒ፣ ስዑር ጸላኢ ከም ዘለና እዩ። ኣሕዋተይ፣ ስምዑኒ ጽቡቅ ጌርኩም፣ ኣምላኽ ይመስገን። ምናልባት እዚ ሎሚ መዓልቲ ዝዛረቦ ንህይወትኩም ነጥቢ መቀይሮ ክኸውን ይኽእል። ንሕና ንኽንስዕር ኣይኮናን ናብ ውግእ እንኣቱ። ምናልባት ብልምዳዊ ኣዘራርባ እንታይ ኢና ንብል? መንፈሳዊ ውግእ፣ ሰይጣን ተዋጊእኒ፣ ኣጋንንቲ ተዋጊኦምኒ፣ ሕማም ተዋጊእኒ፣ ቁጠባይ ተዋጊእኒ፣ ጥዕናይ ተዋጊእኒ ዝብል ቃላት ምናልባት ካብ ክርስትያናውያን ብዙሕ ግዜ ስለ ዝወፅእ ዘይተሰዓረ እንዋግኦ ፀላኢ ከም ዘለና እዩ ደስምዕ። ምናልባት ብልምዳዊ ኣዘራርባ እዚኣቶም ኣብ ኣእምሮናን ኣብ ከናፍርናን ስለ ዝተቐነዩ ክንደግሞምን ክንዛረቦም ንኽእል እኳ እንተኾንና፣ ግን ናይ እግዚኣብሔር ቃል ሓቂ ዝነግረና እንተሃልዩ ፀላኢና ስዑር እዩ። ስለዚ ቦታኻ ምፍላጥ ዝብል ዘለኹ እምበኣረይ፣ ናምበር ዋን ክንፈልጦ እንከለና ናብ መንፈሳዊ ውግእ ክንኣቱ እንታይ እንተ ደኣ ኢልኩምኒ፣ ብክርስቶስ ቦታኻ ምፍላጥ። You need to know your position in Christ. ጸላኢ እዚ ኣፍልጦ እዚ እንድሕር ደኣ ዘይብልካ ኮይኑ ኩሉ ግዜ ክብለጸልካ እዩ ዝነብር፣ ክብለጸልኪ እዩ ዝነብር። ጳውሎስ ግን እዚ ነገር እዚ ስለ ዝበልሃሉ እንታይ ኢሉ? ሰይጣን ከይብለጸለይሲ ውዲቱ ኣይስሕተን ኢሉ። ካልኣይ ቆሮንቶስ ምዕራፍ 2 ፍቕዲ 11 እንተ ደኣ ኣንቢብናዮ፣ ጸላኢ ከይብለጸለይ፣ ሰይጣን ከይብለጸለይ ውዲቱ ኣይስሕተን ኢሉ። ስለዚ ውዲት ጸላኢ ክሳዕ ዘይፈለጥካዮ፣ ክሳዕ ዘይፈለጥክዮ፣ ክሳዕ ዘይፈለጥክዎ ጸላኢ ክብለጸልና ይነብር። The moment you know his tactics, his wills, his strategies, that is over. ልክዕ ናይ ጸላኢ ውዲት ዝፈለጥካሉ መዓልቲ፣ ናይ ጸላኢ ምኽርን ኣጀንዳን ኣተሓሳስባን ዝፈለጥካሉ መዓልቲ ግን ጸላኢ ኣብ ትሕቲ እግርኻ እዩ። እምበኣር ብዙሕ ግዜ ጸላኢ ኣብ ህይወትና ኣድቫንቴጅ ወይ ድማ ረብሓ ዝረክብ ስለምንታይ ትደኣልኩምኒ? ኣብ ህይወትና ዝሃብናዮ ቦታ ኣሎ፣ ብዘይ ኣፍልጦ ዝሃብናዮ ቦታ ኣሎ፣ ውዲቱ ካብ ዘይምፍላጥ ዝተለዓለ ዝሃብናዮ ቦታ ኣሎ። ስለዚ ውዲቱ ስለ ዘይፈለጥካዮ፣ ውዲቱ ስለ ዘይፈለጥክዮ ጸላኢ ክብለጸልኪ ብግዲ እዩ። እምበኣረይ ጸላኢ ከይብለጸልና እንተ ደኣ ደሊና ሓደ ኣማራጺ ኣለና። እቲ ኣማራጺ ድማ ውዲቱ ምፍላጥ እዩ። እቲ ንዓለምና ብወንጌል ዝሓረሰ ሃዋርያ፣ ሃዋርያ ጳውሎስ ብጣዕሚ ካብቶም ዘድንቖምን ዘኽብሮምን ናይ እግዚኣብሔር ጸጋ ብዘገርም መንገዲ ዝተገለጸሉ ናይ ኣምላኽ ሰብ እዩ። ካብቶም ኣብ ሰማይ ከይደ ክሪኦም ዝናፍቖም ሓደ እዩ። እዚ ሃዋርያ እዚ ክዛረብ ከሎ ጸላኢ ኣይተበለጸለይን ኢሉ። ኣይፈተኖን፣ ፈቲንዎ። ኣይተዋግኦን፣ ተዋጊእዎ። ምናልባት ካብቲ ንሕና እንሓስቦን እንግምቶን ንላዕሊ ጳውሎስ ተዋጊእዎ እዩ፣ ተጋዲሉ እዩ። ብርግጽ ንጎይታ ብግልጺ ገይረ ነጊርዎ እዩ ክድሕን እንከሎ። ከምኡ ድማ ንሃናንያ ብራእይ ምስ ተገለጸሉ፣ እቲ እሙን ወደ መዝሙር ኣብ ደማስቆ ማለት እዩ፣ ነጊርዎ እዩ። እዚ ንዓይ ሕሩይ ኣቕሓ ኢሉ። ካብ ደቂ ዓዱ፣ ካብ ኣህዛብ፣ ካብ ነገስታት ድማ ብዙሕ መከራ ክጸግብ ኢሎም። ጳውሎስ መከራ ዝጸገበ ነይሩ። ክዛረብ ከሎ ባዕሉ እውን ኣነ ነቲ ጎደሎ መከራ ክርስቶስ ብስጋይ እምልኦ ኣለኹ ክሳዕ ዝብል፣ ክሳዕ ክንድዚ ንህይወቱ ንክርስቶስ ብተኣማንነት ዝወፈየ ሃዋርያ ነይሩ። እዚ ሃዋርያ እዚ እንታይ ይብል ኣሎ? ጸላኢ ኣይተበለጸለይን፣ ሰይጣን ኣይተበለጸለይን፣ ነገራት ኣይተበለጹለይን፣ ስጋ ኣይተበለጸለይን፣ ዓለም ኣይተበለጸትለይን ኢሉ። ስለምንታይ? ውዲቶም ፈልጠ። ስለዚ ውዲት ጸላኢ ምፍላጥ ካብቶም ዓበይቲ ምስጢር ዓወታት እዩ። ትፈልጡ ኢኹም፣ ኣብዚ ግኡዛዊ መንግስቲ ሓደ መንግስቲ ምስ ሓደ መንግስቲ ወይ ድማ ሓደ ውድብ ምስ ሓደ ውድብ ውግእ ክኸፍት እንከሎ፣ እቲ ዝዓበየ ተጽዕኖ ዘምጽእ ውድብ ወይ መንግስቲ ኣየናይ እንተ ደኣ ኢልኩምኒ፣ ቦትኡ ዝፈልጥ፣ ዓቕሚ ጸላኢ ዝፈልጥ፣ ዓቕሙ ዝፈልጥ፣ እንታይ እንተገበረ ከም ዝዕወት ስትራተጂ ዘለዎ እዩ። ስለዚ ኣሕዋተይ ኣይንዓሽ፣ ኩሉ ሳዕ መንፈሳዊ ውግእ ኣለና። ካብዚ ውግእ እዚ ነጻ ክንከውን ኣይንኽእል ኢና። ናይ እግዚኣብሔር ቃል ክነግረና እንከሎ ኣብ ምድሪ ክሳዕ ዘለኹም ጸበባ ኣለኩም እዩ። ኣብ ራእይ ዮሃንስ ነተን ሸውዓተ ማሕበራት ክጸፈለን ከሎ ንሸውዓቲኤን ነቲ ዝስዕር ነቲ ዝስዕር እዩ። ንባዕሉ እቲ ሃዋርያ ክጽሕፍ እንከሎ ዓንተወይ ሳማ ሓወይ የንብቦ ነይሩ። እንተ ደኣ ኣንቢብኩሞ ከምዚ ዝብል ቃል ኣሎ። ዋላ ንእሽተይ ከንብበልኩም እየ። ኣብ ራእይ ዮሃንስ ምዕራፍ 1 ማለት እዩ። ከምዚ ይብል። ካብ ፍቕዲ 9 እንታይ ይብል? ኣነ ዮሃንስ ሓውኹም ኣብቲ ኣብ የሱስ ዘሎ ጸበባን፣ ኣስምሩላ፣ ጸበባን መንግስትን ትዕግስትን መማቕልትኹም ምእንቲ ቃል ኣምላኽ ምእንቲ ምስክር የሱስ ኣብታ ጴጥሞስ እትበሃል ደሴት ኣብዚኣ የላን ግን ተኣሲሩ ነበር፣ ተኣሲረ ነበርኩ ኢሉ። ኣብ ጳጥሞስ እትበሃል ደሴት ደኣ ርኢኹምዋ ዳርጋ ኣዝያ ንእሽተይ ኣብ ጭው ዝበለ ባሕሪ ተኸቢባ እትርከብ ደሴት እያ። ከምዚ ምናልባት ኣብ ኤርትራ ትፈልጦ ኢኹም፣ ሰብ እንድሕር ደኣ ገበን ገይሩ ናብ ናኹራ ከይዱ ይእሰር ወይ ድማ ዳህላክ ዝበሃል ጭው ዝበለ ምድረ በዳ ብባሕሪ ዝተኸበበ ማለት እዩ። ስለዚ እንታይ ክብል ደልየ? ኣለና፣ ጠበብ ኣለና፣ ውግእ ኣለና። ኣምላኽ ይመስገን። ግን ከመይ ጌርና ስዒርና ንነብር እዩ ዘሎ እቲ ምስጢር። ስለዚ እምበኣር ካብ ስዒርና ንነብረሉ ሓደ እንታይ ደኣ ኢልኩምኒ? ውዲት ጸላኢ ምፍላጥ እዩ። ፍሕሶ ጸላኢ ምፍላጥ እዩ። ስለዚ ኸዓ ናይ እግዚኣብሔር ቃል ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ ምስ በለ ኤፌሶን ምዕራፍ 6 ቁጥሪ 10 ቅልስናት ምስ ሕልቅነትን ስልጣናትን ብጸልማት ገዛእቲ ናይዛ ዓለም እዚኣን ምስ ውግያት መናፍስትን ኣብ ሰማያት እምበር ምስ ደምን ስጋን ኣይኮነን እዩ። ንኹሉ ፍሕሶ ጸላኢ ይብል። እታ ፍሕሶ ትብል ደላ ኣሚእኩም ተራእይኩም ጽንግንግንግንግንግ ትበል። ጽንግንግንግንግንግ ትበል። በቃ ሓደ ሓደ ግዜ ክትርድኦን ክትግምቶን ዘይትኽእል ጸላኢ ዝጥቀመሉ መርበብ ማለት እዩ። ግን ነዚ ኩሉ ስዒርካ ክትወፅእ ዘድሊ ሓደ ነገር እዩ። ንሱ ድማ ፍልጠት እዩ። ጸላኢ ከይብለጸለይ ውዲቱ ይፈልጦ እዩ። ሰይጣን ከይብለጸለይ ውዲቱ ይፈልጦ እዩ። ሎም መዓልቲ በኢየሱስ ክርስቶስ ስም ኣዒንትኹም ይከፈት። ብርሃን እግዚኣብሔር ይብርሃን። ንጸላኢ ትፈልጥሉ መንገዲ፣ ውዲታቱ ትፈልጥሉ መንገዲ፣ ኣሰራርሑ ትፈልጥሉ መንገዲ። ብዛዕባ ሰይጣን ለሰን ሒዝኩም ኣይኮኑን። ቃል ኣምላኽ ሓቂ እንተ ደኣ ፈሊጥካ ንሓሶት ትፈልጦ። ንጻዕዳ እንተ ደኣ ፈሊጥካዮ ንጸሊም ክትፈልጦ ኣይትሽገርን ኢኻ። ስለዚ ጸላኢ ከይብለጸለይ ውዲቱ ኣይስሕቶን እዩ ዝሃዋርያ። ጸላኢ ከይብለጸለይ ውዲቱ ይስሕቶን እዩ። ኢየሱስ ክርስቶስ ጎይታ። በዓል ሎም መዓልቲ ይብል ኣለኹ፣ ቦታኻ ፍላጥ። እምበኣር ካብ ጸላኢ ዝጥቀመሎም እቶም ኣውራ ኣጽዋሩ ሓደ እንታይ እንተ ደኣ ኢልኩምኒ፣ ከም ዘይተሰዓረ ኮይኑ ጸላኢ ኣክት ዝገብር። ምናልባት ምስጢር እዩ መንፈሳዊ ዓለም። እንታይ ማለት እዩ ምስ ተሰዓረ ጸላኢ ምውጋእ ማለት? ከመይ ጌርካ ምስ ተሰዓረ ጸላኢ ትዋጋእ? ሓደ ሰይጣን ስዑር ኮይኑ ስለምንታይ እዩ ዝዋግኣኒ? ኣብኡ ዘሎ እቲ ምስጢር፣ ኣብኡ ዘሎ እቲ ግድል። ሕጂ እውን እንተኾነ ጸላኢና ስዑር እዩ። ሰይጣን ስዑር እዩ። ዓለም ስዕርቲ እያ። ስጋና ስዑር እዩ። ሎም መዓልቲ ትሪኦ ብዛዕባ ናይ ሰይጣን ጥራሕ ክኸውን ከሎ፣ ምናልባት ከም ፍቓድ ኣምላኽ ካልእ ግዜ ዓለም ስዕርቲ ምዃና፣ ስጋ ስዑር ምዃኑ ድማ ንርኢ ንኸውን። ግን እንታይ ይብል ኣለኹ ሓዝኑ? ጸላኢ ካብ ዝጥቀመሉ እቲ ዝዓበየ ምስጢር ሓደ እንታይ እንተ ደኣ ኢልኩምኒ፣ ከም ዘይተሰዓረ ኮይኑ ኣክት ትገብር እሞ ሽዕኡ ንዋጋእ እብለካ፣ ዋጋኣካ እየ ደለኹ እብለካ። ሕጂ ቦታኻ ትፈልጥ ኣለካ። ቦታና እንታይ እንተ ደኣ ኢልኩምኒ፣ ካብ ስዕረት ወይ ድማ ካብ ሰዓሪ ማንነት ኢና ክንዋጋእ ዘለና። I will explain. ብዙሕ ግዜ ተማሂርኩሞ ትኾኑ ኢኹም። ንገሊኹም ሪቪዥን ክኸውን ይኽእል እዩ፣ ንገሊኹም ድማ ኣምላኽ ይመስገን ሓድሽ ነገር ክኸውን ይኽእል እዩ። እንታይ ማለት እዩ? ካብ ዓወት ኢና ንዋጋእ ማለት፣ ካብ ዓወት ኢና እንበገስ። ብሕጂ ንኽንስዕር ኣይንዋጋእን ኢና። ግን እንታይ ደኣ ንገብር መሲልኩም? ጸላኢና ስዑር ምዃኑ ናምበር ዋን እዚ ኣርጊጽና ኣብ ደም ሰራውርና ክሳዕ ዝኣቱ ክንፈልጥ ኣለና። የሱስ ክርስቶስ ኣብ መስቀል ቀራንዮ ንሰይጣን ስዒርዎ። መጽሓፍ ቅዱስ ምናልባት ከንብበልኩም ደስ ዝብለኒ ኣብ ቆሎሴ ምዕራፍ 2 ካብ ፍቕዲ 10 ኣንቢብና እንታይ ይብለና? ነቶም ሕልቅነትን ስልጣናትን ድማ ኣጽዋሮም ገፊፉ ብኡ እናፈከረ ብግልፂ ኣስተሓፍሮም ድሕሪ። ኣብ ትሕቲ ዝኾነ ይኹን ኩነታት ጸላኢ ክንዲ ምንታይ ኣድማዒ ዕዮ ኣብ ህይወትካ ዓየለኹ ኢሉ ኣጉባዓቢዑ ብዘየገድስ፣ እታ ክንፈልጣ ዘለና ሕመረት፣ እታ ክንፈልጣ ዘለና፣ ካባና ክትውሰድ ዘይግብኣ ሓቂ ግደ እንታይ እያ ትደኣልኩምኒ? ሕጂ እውን እንተኾነ ሰይጣን ሶሪ። ምናልባት ኣይ ኣብ ጥዕናኻ ቦታ ኣለን፣ ኣይ ኣብ ሓዳርካ ቦታ ኣለን፣ ኣብ ደቅኻ ቦታ ኣለን፣ ኣብ ኩነታትካ ቦታ ኣለን፣ ዋትኤቨር ክንዲ ድሌቱ ይበልን የጉባዕብዕን። ህያው ምዃኑ፣ ዝሰዓረ ምዃኑ እኳ ከእምነና እንተፈተነ፣ ግን እቲ ሓቂ ክልወጥ ዘይክእል መለኮታዊ ሓቂ እንታይ ደኣልኩምኒ? ሕጂ እውን እንተኾነ ሰይጣን ሶሪ። እሞ ከምዚ ኸ፣ ከምዚ ኸ፣ ከምዚ ኸ፣ ከምዚ፣ ኖ፣ ኖ፣ ኖ። Whatever you say። ኮይኖ ቃል ኣምላኽ ዝኾነ ሓቂ የለን። ኩሉ ሰብ ሓሳዊ፣ ኩሉ ፍጡር ሓሳዊ። እግዚኣብሔር በይኑ ግና ሓቀኛ ኮይኑ ይረኸብ እዩ። ቃል ኣምላኽ በይኑ ግና ሓቀኛ ኮይኑ ይረኸብ። ሮሜ ምዕራፍ 3 ፍቕዲ 4። ኩሉ ሰብ ሓሳብ፣ ኩሉ ኩነታት ሓሳብ። ኮይኖ ቃል ኣምላኽ ሓቂ ክሳዕ ደየለ፣ እቲ ዝስማዓና ስምዒት ኣይኮነን ሓቂ፣ እቲ ንሪኦ ንጭበጦ ንድሶ ኣይኮነን ሓቂ። ሓቂ ኤናይ እንተ ደኣልኩምኒ፣ ኣብቲ መንፈሳዊ ዓለም ብክርስቶስ የሱስ ዝተፈጸመ ፍጻሜ። እዚ ድማ ክሕከኽ ደይክእል ወይ ድማ ክሕከኸሉ ብዘይክእል ወርቃዊ ቀለም እተሰነደ ስኑድ ሰማያዊ መለኮታዊ ሓቂ። ሓዙን ሰይጣን ሓሳዊ። ሓደ ሓደ ግዜ ነገራትን ኩነታትን ህያው ኣምሲሉ ደየለው ከም ህልው ኣምሲሉ። By the way፣ ጸላይ ካብ ጥቀመሉ ዝዓበየ ሲስተም መርበቡ እንታይ ደኣልኩምኒ? ዘየለ ከም ህልው እዩ። እና ድማ ናይ እምነት ሰባት ክንከውን እንተ ደኣ ኮይና ዘየለ ከም ህልው ክንቆጽር እዩ። ጎይታ ይባረኽ። ነቲ ዝስማዓና ስምዒት ደይኮነስ፣ ነቲ ብክርስቶስ የሱስ ዝተፈጸመ ፍጻሜ ክንኣምን ይደልየና ኣምላኽ። ስለዚ እምበኣር ትግድል እንታይ ደኣልኩምኒ? ጸላኢ ህያው ምዃኑ ከም ዘይተሰዓረ ክእምነና ክፍትን እንከሎ፣ ንሕና ድማ ብቃል ኣምላኽ መሰረት ኖ ወይ ስዑር ኢኻ ኢልና ኣብዚ ቃል እዚ ደው ክንብል፣ this is the will of፣ እዚ እዩ እቲ ፍጹም ፍቓድ ኣምላኽ። እዚ ኸኣ እዩ ሽዑኡ ሰዓት ዘብለና። እዚ ኸኣ እዩ ምስ ሃዋርያ ጳውሎስ ኮይንና ጸላኢ ከይብለጸለይ ውዲቱ ኣይስሕቶን እየ ድብል ቃል ኣብ ህይወትና ኣካል ዝለብስ። ኢየሱስ ክርስቶስ ጎይታ እዩ። ሎሚ ሓወይ ሓፍተይ ቤናይ ትሓልፍ ኣለኻ ኣይፈልጥ፣ ቤናይ ትሓልፍ ኣለኻ ኣይፈልጥ። ሓደ ነገር ግን ርዳእ፣ ዝተፈላለየ ቅልስ ኣለና። ምናልባት እቲ ናተይ ድኹም ጎኒ ናትኩም ብርቱዕ ጎኒ ክኸውን ይኽእል እዩ። እቲ ናትኩም ብርቱዕ ጎኒ ከዓኒ ናተይ ድኹም ጎኒ ክኸውን ይኽእል እዩ። ምናልባት ኣነ ድስሕቀሉ ንዓኻትኩም ከብኬኩም ይኽእል ይኸውን። ንዓይ ዘብኬኒ ድማ ንዓኻትኩም ድስሕቀኩም ክኸውን ይኽእል። ጸላኢ ምስ ዝተፈላለየ ሰብ ብዝተፈላለየ መልክዕ ይፍትን። ብዝተፈላለየ መንገዲ ከዓኒ ኣብ ህይወቱ ገለ ረብሓታት ክወስድ ይደሊ። ሓደ ነገር ይፈልጥ፣ ኩላትና ሓደ ዓላማ ዝተሰለፍና ሓደ ጸላኢ ድማ ኣለና፣ ናይ ሓባር ጸላኢ። ስለዚ that's why ከዓ ኣብዚ ምድሪ እዚ ክሳዕ ዘለና ንሓድሕድና ከም ሓደ ሓሳብ ከም ሓደ ልቢ ኮይና ከም ሓንቲ ኣካል ተጋጢምና እዚ ስዑር ዝኾነ ጸላኢ ስዕረቱ እናኣወጅና ክንነብር ዝግባእ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ስለዚ እዚ ድብል ዘሎ እቲ ሓቂ ንፍለጥ፣ ኣብቲ ሓቂ ከዓ ንንበር። ጸላኢ ኣብ ህይወትና ገለ ነገር ዝገበረ እንተ ደኣ መሲልክ፣ ዝገብር ዘሎ እንተ ደኣ መሲልካ እሞ እንተ ደኣ ኣሚንካ፣ ስለዚ ንሓሶት ጸላኢ ኣሚንካ ኣለኻ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ዓወትና ናይ ግድን እዩ። ስለዚ ከዓ መጽሓፍ ቅዱስ ክዛረብ እንከሎ እቲ ኩሉ ሳዕ ናብ ዓወት ዝመርሓና ብኣና ገይሩ ድማ መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹን ንብለና። ኩሉ ሳዕ ናብ ዓወት። ኔቨር ተሰዓርነት ዝበሃል መንነት ኣባና የለን። እስኻ እስኺ ተቐበልክዮ መንነት፣ ኣባይ ዝሰርሕ መንነት ሰዓሪ ጥራይ። ክትሰዓር ፍቓድ ኣምላኽ ኣይኮነን ጥራይ ዘይኮነሲ መንፈሳዊ ሕጊ ኣይፈቕደልካን። ከምኡ እዩ ዝብለና ቃል ኣምላኽ ምዕራፍ 2 ሕጂ እውን ፍቕዲ 14 ኣብ ካልኣይ ቆሮንቶስ፣ እቲ ኩሉ ሳዕ ናብ ዓወት ዝመርሓና ባእና ገይሩ ድማ መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹን። ስለዚ ናህና ተራ እንታይ ተደኣልኩምኒ? ነቲ ጥበራ፣ ነቲ ፍሕሶ ሰይጣን፣ ነቲ ሓሶት ኖ፣ እቲ ሓቂ እዚ እዩ፣ ቃል ኣምላኽ ዝብሎ እዚ እዩ እናበልካ ምእዋጅ። ኣብ ስጋኻ ሕማም ክመጽእ ከሎ ኖ፣ ነዚ ብስጋይ ዝስማዕ እንደሎ ስምዒት ዘይኮነስ ነቲ ብክርስቶስ የሱስ ኣብ መስቀል ቀራንዮ ዝተፈጸመለይ ብስምብራት ቁስሉ ሓዊኻ ኢኻ ድብል ቃል ነዚ ሒዘ ደው ድብል እምቢ ትብል ማለት እዩ። ኣይንሓምምን ኢና ይብለና መጽሓፍ ቅዱስ። የግዳስ ብስምብራት ቁስሉ ሓዊኹም ኢኹም ይብለና። ሕማም ፍቓድ ኣምላኽ ኣይኮነን፣ ፈውሲ ፍቓድ ኣምላኽ። ሰባት ክርስትያን ግን ክሓምም ይኽእል ዶ? የስ፣ ብዙሕ ምኽንያት ኣሎ። ኣብ ዝርዝር ኣይኣቱን እየ። ስለዚ እዚ ድብል ዘለኹ ሎም መዓልቲ ካብ ቦታ ዓወት ኮይንና ንጸላኢና ስዕረቱ ክንነግሮ ይግባና። ካብ ቦታ ዓወት፣ know your position። ካብ ዓወት እዩ ዝጅመር። ንኽትዕወት ኣይኮንካን። ከምቲ ኩሉ ሳዕ ድብሎ፣ ሕጂ እውን ደጊመ ድብሎ፣ ክርስትና ንምዃን እንጓዓዞ ጉዕዞ ኣይኮነን። ብክርስቶስ የሱስ ዝተፈጸመልና ፍጻሜ ህይወት ኣምላኽ ምንባር እዩ። ኢየሱስ ክርስቶስ ጎይታ እዩ። ስለዚ ዕዉታት ምኾንና መጽሓፍ ቅዱስ ኣብ ብዙሕ ዝተፈላለየ ቦታ ጽሒፍልና ኣሎ። ስለዚ እዚ ክነግረኩም ደስ ዝብለኒ ንምንታይ ትዳልኩምኒ? ሕጂ እውን ጸላኢና ስዑርን ውዱቕን እዩ። ኣብ ራእይ ዮሃንስ ኣብቲ ዘንበብኩልኩም ጽሑፍ ምዕራፍ 12 ፍቕዲ 7 እንታይ ድብል? በቃ ኣብ ሰማይ ድማ ዓቢ ውግእ ኮነ ይብል። ማስረጅ፣ ንሰይጣን ብማስረጅ ጌርና ንስዕሮ። ኣብ ምዕራፍ 12 ፍቕዲ 7 ከምዚ ድብል ትብል። ሃሌሉያ። ኣብ ሰማይ ከዓ ውግእ ኮነ፣ ሚካኤልን መላእክቱን ምስ ትገበል ተዋግኡ፣ ትገበል መልኣኽን ድማ ተዋግኡ። ጎይታ ይባረኽ። ሚካኤል ኣብ ካልእ ትምህርቲ ክእትወኩም ኣይደለኒ፣ ግን ንብዙሕ ሪፕረዘንት ይገብር ማለት እዩ። ድሓን ካልእ ትምህርቲ ከይትመስለኩም እዚኣ ሸፈፍ ኢለ ክሓልፋ ደስ ዝብለኒ። ግን እንታይ ድብል ዘለኹ፣ ሰይጣን ስዑር ጸላኢ እዩ። መጽሓፍ ቅዱስ ክነግረና እንከሎ ኣብ ምዕራፍ 12 ፍቕዲ 7 እንታይ ይብለና? ኣብ ሰማይ ከዓ ውግእ ኮነ፣ ሚካኤል መላእክቱ ምስ ተዋግኡ፣ እቲ ገበል መላእክቱ ድማ ተዋግኦም፣ ኣይሰዓርዎምን ከዓ ድሕሪ ስፍሮም ኣብ ሰማይ ተረኸበ። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእክቱ ምስኡ ተደርበዩ። ኣብ ሰማይ ከዓ ዓብ ዝበለ ድምፂ ከምዚ ክብል ከሎ ሰማዕኩ፣ እቲ ለይትን መዓልትን ንኣሕዋትና ዝኸሶም ዝነበረ ከሳሲ ኣሕዋትና ተደርብዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ከዓ ናይቲ ቅቡእ እዩ ክብል ከሎ ሰማዕኩ። My Lord። የሱስ ድማ ልክዕ ተመሳሳሊ ቃል ኣብ ሉቃስ ምዕራፍ 10 ካብ ፍቕዲ 17 እንተ ደኣ ኣንቢብናዮ ሓደ ቃል ተዛሪቡ። የሱስ ጎይታ እዩ። ኣብ ሉቃስ ምዕራፍ 10 ካብ ፍቕዲ 17 ተሪእና ድማ ከምዚ ዝብል ቃል ኣለና። ኣምላኽ ይመስገን። ሃሌሉያ። እቶም 70 ልኡኻት ከዓ ጎይታ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ። በሎም ድማ ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኹ። እንሆ ተመንን ዕንቅርቢትን ኩሉ ሓይሊ ጸላኢን ክትረግጹ ስልጣን ሂበኩም ኣለኹ። የግዳስ ኢሎም ስምኩም ኣብ መዝገብ ህይወት ስለተጻሕፈ ደኣ እምበር ሰይጣንን ኣጋንንትን ስለ ዝተገዝእኩም ኣይትተሓጎስ ኢሎም። ሓጎስኩም ክኸውን ዝግብኦ ይብሎም ኣሎ። ስምኩም ኣብ መዝገብ ህይወት ስለተጻሕፈ እዩ። እንታይ ድብሎም ዘሎ ብኻልእ መንገዲ? It's not a big deal። ኣጋንንቲ ብስመይ ክግዝእኹም it's not a big deal። ንዓና ሎሚ ምናልባት it's a big deal እዩ፣ ብዙሕ ዘይረአ ተርእዮ ስለ ዝኾነ። ግን ናይ እግዚኣብሔር ቃል ክነግረና እንከሎ ሃዋርያት ሰይጣን ኣጋንንቲ ብስምካ ተገዝኡና ኢሎም ኣዝዮም እናተሓጎሱ መፁ እንከሎ it's a tip ኢሎም። ሎሚ ንዓና ኣድቨንቸር ኮይኑ ዘሎ ማለት እዩ። ኢየሱስ ጎይታ እዩ። ብስም ኢየሱስ ግን ድሕሪ ሕጂ ንዓኻ ኣድቨንቸር ዘይኮነስ ኣምላኽ መስገን ቲፕ ክኾነልካ። ብስም ኢየሱስ ኣጋንንቲ ምውፃእ፣ ናይ ጸለማት ሓይሊ መንብርካኽ ኣምላኽ መስገን ቲፕ ክኾነልካ። ንእግረ መንገድና እንነብሮ ክኸውን በኢየሱስ ክርስቶስ ስም ይኹነልካ። በኢየሱስ ክርስቶስ ስም ይኹነልኪ። እንታይ ይብል ኣሎ ናይ እግዚኣብሔር ቃል? ኣጋንንቲ ብስምካ ተገዝኡ። ግን የሱስ እንታይ ኢልዎም? ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኹ። ሰይጣን ቦትኡ ለቂቑ እዩ። ሰይጣን ቦትኡ ለቂቑ እዩ። He is no more in heaven. ኣብ ምድሪ ተደርበየ ይብለን። ኣብ ምድሪ ተደርበየ። ብድሕሪኡ ስፍርኡ ኣብ ሰማይ ኣይተረፈን። ኣነ ንስኻትኩምን ግና ብስም የሱስ ናብ ሰማይ ደይብና። ኣነ ንስኻትኩምን ናይ እግዚኣብሔር ቃል ደስ ዝብለኒ ምዕራፍ 2 ፍቕዲ 8 ኤፌሶን ክዛረብ ከሎ ምስኡ ኣትንስኣና ይብል። ኣብቲ ዝመጽእ ዘመናት እቲ ክብሪ ጸግኡ ማእታን ከርእየና እዩ ዝብል። ብክርስቶስ የሱስ ኣብ የማን ኣምላኽ ምስኡ ኣቐመጠ። ኣነ ንስኻትኩምን ኣብ ሰማያዊ ስፍራ ብስም የሱስ ክርስቶስ ክንቅመጥ እንከለና ምስ ክርስቶስ ኣቐመጠና እዩ ዝብል። ሰይጣን ግን ንምድሪ ተደርብዩ። ስለዚ ናተይ ናትኩምን ኣድራሻ ሰማይ ክኸውን ከሎ ናይ ጸላኢ ኣድራሻ ከዓ ምድሪ እዩ። ምናልባት ብዙሕ ሰብ ዘይርድኦ ኣሎ፣ ከመይ ገይረ ኣብ ሰማይን ኣብ ምድርን ብሓንሳእ ክህሉ ድብል። ምናልባት ከም ፍቓድ ኣምላኽ ኣነ ብዛዕባ ዘጽናዕኩ ስለ ዘለኒ ካልእ ግዜ ክንሪኦ ኢና። ግን ንምንታይ ይብል ኣለኹ? ቦታኻ ሰማይ ኣብ የማን ኣምላኽ እዩ። ምስ ክርስቶስ የሱስ ኣብ ሰማያዊ ስፍራ ተቐሚጥኩም ኣለኹም ይብል። ዋላ ምዕራፍ 2 እንተ ደኣ ሪኢኹም ካብ ፍቕዲ 1፣ ከምቲ ሕጂ መንፈሱ ኣብቶም ደቂ ደይምእዛዝ ዝገብር ዘሎ፣ ኣባኻ ደይኮነ፣ ኣባኺ ደይኮነስ ኣብቶም ደቂ ደይምእዛዝ ዝገብር ዘሎ ሓለቃ ስልጣን ኣየር እተመላለስኩም ብበደልኩምን ብኣበሳኹምን ምዉታት ዝነበርኩም ይብል። ሓለቃ ስልጣን ኣየር መን እዩ? ሰይጣን። ከምቲ ሕጂ ኣብ ልብቶም ወይ ድማ ኣብ ፈቃድቶም ደቂ ደይምእዛዝ ወንጌል ተሰቢኽሎም እምቢ ዝበሉ ኣብ ዓለም ዘለዉ ዝሰርሕ ዘሎ ናይ ጸልማት ሓይሊ። ብበደልኩም ብኣበሳኹም ምዉታት ነበርኩም። ንሕና እውን ነቲ ናይ ስጋና ድሌትን ሓሳባትን እናገበርና ምሳትኩም ንነብር ነበርና እዩ። ብባህሪና እውን ደቂ ቁጥዓ ነበርና። ግናኸ እቲ ብምሕረት ሃብታም ዝኾነ ኣምላኽ፣ እታ ብኣኣ ዘፍቀረና ዓባይ ፍቕሩ ንሕና ብበደልና ብኣበሳና ምዉታት እንከለና ምስ ክርስቶስ ህያው ይገብረና። Know your position. ንስኻ፣ ንስኺ ኣብ ሰማያዊ ስፍራ ኣብ የማን ኣምላኽ ተቐሚጥካ ኣለኻ። ካብ ዓወት ኢና፣ ካብ ሰማያዊ ስፍራ ንጸላኢ ኣንቆልቂልና ኢና ንጥምቶ። ኣንቆልቂልኪ ኢኺ ትጥምት እዩ። That is your position. ይረዳኣና ኣይረዳኣና፣ ኣፕላይ ንገሮ ወይ ንጠቀመሉ ኣይንጠቀመሉ፣ ኣካል ነልብሶ ኣይነልብሶ፣ ግብራውነት ሃልዎ ኣይሃልዎ ብዘየገድስ፣ እቲ ናይ እግዚኣብሔር ቃል ድብሎ ሓቂ ክልወጥ ዘይክእል መለኮታዊ ሓቂ ግን እዚ እዩ። ቦታኻ፣ ቦታኺ ሰማይ እዩ። ሃሌሉያ። ኖኮርቶን ቤቤኮስ ቶልቶቦዳ። እንተ ደኣ ቦታኻ ፈሊጥካ፣ ስልጣንካ ብክርስቶስ እንተ ደኣ ፈሊጥካ፣ ጸላኢ ኢዱ ክህብ ብግዲ እዩ። ምናልባት ፍትን ክኸውን፣ መጽሓፍ ቅዱስ ከምኡ ይብል፣ እንኳን ንዓኻ፣ እንኳን ንዓኺ፣ እንኳን ንዓይ፣ ንጎይታናን መድሓኒና የሱስ ክርስቶስ እውን ፈተኖ እዩ ድብል። ግን ፍትን እምበር ኣይሰልጦ። ንምንታይ ተፈቲነ ኣይንብል ኢና። ከምዘይሰልጦ፣ ከምዘይሰለጦ ግን ንርኢ። ስለዚ ኣሕዋተይ፣ ብክርስቶስ የሱስ ዝኾነልና ቦታስ ወይ ድማ ስፍራ እንተ ደኣ ፈሊጥና፣ ካብ ዓወት እዩ ዝጅምር። ንኽንዕወት ዘይኮነስ ካብ ዓወት እዩ ዝጅምር። ዓወትና ብግዲ እዩ። መጽሓፍ ቅዱስ ከመይ ይብል? ብግዲ እዩ። It's already ዝተረጋገጸ እዩ። ደስ ዝብለኒ ቃል ኣሎ ኣብ ቀዳማይ መልእኽቲ ዮሃንስ ምዕራፍ 2 ፍቕዲ 14 ከም ዝብል ቃል ኣሎ። ከንብበልኩም እየ። ቀዳማይ መልእኽቲ ዮሃንስ ምዕራፍ 2 ፍቕዲ 14። I love it. ከምዚ ይብል፣ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ ይብል። ኣቱም ኣቦታት እቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ ግን እዩ፣ ንዓይ ንዓኻትኩምን ኣጉባዝ። ኣቱም ኣጉባዝ ግን ይብል፣ ብርቱዓት ስለ ዝኾንኩም፣ እቲ ብርቱዕ ዝኾነ ክርስቶስ የሱስ ኣባኻ ስለ ደሎ፣ ኣባኻ ስለ ደሎ፣ ብርቱዓት ስለ ዝኾንኩም፣ ቃል ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ ስዒርኩምዎ ኢኹም፣ ክትስዕርዎ ኢኹም ኣይኮነን። ኣምላኽና ፓስት ተንስ ፈልጥ፣ ፕረዘንት ተንስ ፈልጥ፣ ኩሉ ዝኽእል፣ ኩሉ ዝፈጥር። ኣቱም ኣግባስ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ እውን ስዒርኩምዎ ኢኹም እሞ ጽፈልኩም ኣሎ። ኣቱም ኣጉባስ ቃል ኣምላኽ ኣባኻትኩም ይነብር ስለ ዘሎ ነቲ እኩይ እውን ስዒርኩምዎ ኢኹም እሞ ጽፈልኩም ኣሎ። ኣባኻ ሳሪ ማንነት ሰዓሪ። ኣሜን። ብሕጂ ክስዕር ደይኮነስ ኦልረዲ ስዒርካ ኢኻ። ኣቱም ኣግባስ ቃል ኣምላኽ ኣባኻትኩም ሓዲሩ ስለ ደሎ። ኣሜን። ነቲ እኩይ ስዒርኩምዎ ኢኹም ኣቱም ኣግባስ። ኣሜን። ብርቱዓት ስለ ዝኾኑ፣ ኣቱም ኣግባስ ብርቱዓት ስለ ዝኾኑ ነቲ እኩይ ከ ስዒርኩምዎ ኢኹም እሞ ጽሒፍኩም ኣሎ። ኣሕዋት፣ ሰዓሪ ማንነት ኣባኻ። ኣምላኽ ዲዛይን ክገብረካ ከሎ ንኸምኡ እዩ። ኣነ ከምዚ ድብሎ ኣለኒ፣ I am programmed for success. I am programmed for breakthrough. I am programmed to win. I am sentenced to win. ኣምላኽ ነዚ እዩ ዲዛይን ገይረካ፣ ነዚ እዩ ዲዛይን ገይረካ። ጸላኢ መጻወቲ ክገብረና እምቢ። መን እዩ ሎሚ ዝዕምጽ ንሓሳብ ጸላኢ፣ ንውዲት ጸላኢ እምቢ ክብል ዝደፍር? እምቢ፣ እምቢ ንሕማም፣ እምቢ ንጭንቀት፣ እምቢ ንፍርሒ፣ እምቢ ንተስፋ ምቁራጽ፣ እምቢ ንሓጢኣት፣ እምቢ ንስጋዊ ትምኒት፣ እምቢ ንዓለም። እዚ እምቢ ዘብል ማንነት ኣብ ውሽጥካ፣ ኣብ ውሽጥኺ ተገጢሙ ኣሎ። ምርድኡ ግን ኣድሊ። እታ ቃል ተደኣ ኣንቢብኩማ እንታይ ትብል? ሃሌሉያ፣ ሃሌሉያ። እንታይ ትብል እታ ቃል? ኣቱም ኣጉባዝ ብርቱዓት ስለ ዝኾንኩም። ዋይ ተደኣ ኢልኩም ቃል ኣምላኽ ኣባኻትኩም ሓዲሩ ስለ ዘሎ። ቃል ኣምላኽ ኣባኻትኩም ሓዲሩ ስለ ዘሎ ነቲ እኩይ ስዒርኩምዎ ኢኹም እሞ ጽሕፈልኩም ኣሎ። ስለዚ ዘድሊ እምበኣር እንታይ ምፍላጥ? እቲ ብክርስቶስ የሱስ ዝተፈጸመልካ ፍጻሜ ሓይሊ እቲ ቃል፣ ምስጢር እቲ ቃል ምፍላጥ። The more you know, the more you are powerful. ኣሜን። ንብርሃን ብዝፈለጥካ ቁጽሪ፣ ንሓቂ ብዝፈለጥካ ቁጽሪ፣ the more you know, the more you are powerful. መጽሓፍ ቅዱስ ምሳሌ ክዛረብ ከሎ፣ ሃሌሉያ፣ a man of knowledge increase his strength. ፍልጠት ዘለዎ ሰብ ሓይሉ ይውስኽ እዩ። ሎሚ ጸላኢ ድብለጸልካ፣ ጸላኢ ድብለጸልኪ፣ ጸላኢ ድብለጸለይ እንተ ደኣ ሃልዩ፣ ውዲቱ ስለ ዘይፈለጥካ እዩ። ሓደ ካብ ውዲቱ ድማ እንታይ ዳልኩምኒ? ስዑር ምዃኑ ምፍላጥ። ስዑር ምዃኑ ምፍላጥ። ስለዚ ዝስምዓና ስምዒት ኣይኮነን ሓቂ። እቲ ሓቂ ቃል ኣምላኽ ዝብሎ እዩ። ኣሜን። ቃል ኣምላኽ ዝብሎ እዩ። ሃዋርያ ጳውሎስ ዘገርም ቃል ተዛሪቡ ኣሎ። ብፍላይ ኣብ ሮሜ ምዕራፍ 8። ሃሌሉያ። ኣብ ሮሜ ምዕራፍ 8 ብእንግሊሽ ተንቢበልኩም if you don't፣ ሃሌሉያ። ብእንግሊሽ ከንብበልኩም፣ NLT ወይ ድማ ኣምፕሊፋይድ ባይብል እየ ዝጥቀም። እንግሊሽ ከንብበልኩም እሞ ክውድእ እየ። ኣምላኽ ይመስገን። ሃሌሉያ። ኣብ ሮሜ ምዕራፍ 8 እዚ ቃል እዚ ኩሉ ሳዕ ክንስብኾ፣ ኩሉ ሳዕ ክንመሃሮ ይግባእ። ብመጠን ዝፈለጥናዮ ገዛእቲ ንኸውን ማለት እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ካብ ፍቕዲ 35 እንታይ ይብል? ከምዚ ይብል፣ ብእንግሊሽ ከንብበልኩም እየ። Can anything ever separate us from Christ's love? ካብ ፍቕሪ ኣምላኽ መን ይፈልየና ይብል። Does it mean he no longer loves us if we have trouble or calamity? ብመከራ፣ ብስደት፣ ብሽግር ክንሓልፍ ከለናስ ክርስቶስ ኣየፍቅረናን እዩ ማለት ድዩ? እዚ ክብል ከለኹ ክርስትና መከራ የብሉን ኣይኮንኩን ድብል ዘለኹ። ኖ። ከምዚ ድብል ምህሮ ኣለኒ። ስለ ክርስቶስ፣ ብክርስቶስ፣ ናይ ክርስቶስ፣ ኣብ ክርስቶስ ገለ ሸውዓተ ኣለወን ከምዚ ዝብል። ሕጂ ዝዛረቦ ዘለኹ ብክርስቶስ ዝኾነልካ እዩ። ስለ ክርስቶስ ግን፣ ስለ ክርስቶስ፣ ስለ መንግስቱ፣ ስለ ቃሉ ስጋዕ ሞት እሙን ንኸውን እምበር። ሓላል እዩ። ስለ ወንጌል መከራ ምጽጋብ፣ ማይ ሎርድ። መጽሓፍ ቅዱስ ከም ገባሪ ክፉእ፣ ከም ዓመፀኛ፣ ከም ሰራቂ ኮንካ ደኣ መከራ ይትጽገብ እምበር፣ ስለ ወንጌል ደኣ it's an honor። ሃዋርያት ድዮም ኢሎም? ኣምላኽ ይመስገን። እዚ ምርዳእ እዚ በኢየሱስ ስም እተኻ እተ። ሃዋርያት ስለ ስሙ ክሓስሩ ኢሉ ምዕራፍ 5 መወዳእታ ግብረ ሃዋርያት። ስለ ስሙ ክሓስሩ ኣላፈ ብቑዓት ኮይኖም ስለ ዝተረኽቡ ካብቲ ዋዕላ ኣዝዮም እናተሓጎሱ ወፂኡ ይብል። ስለ ስሙ፣ ስለ ክርስቶስ፣ ስለ ስሙ። ኣነ ዝዛረብ ዘለኹ ሕጂ ግን ብክርስቶስ እየ ድብል ዘለኹ። ብክርስቶስ ዝኾነልካ ኣሎ፣ ስለ ክርስቶስ ዝኾነ ከዓ ኣለካ። ኣሜን። ስለ ክርስቶስ መከራ ክትጸግብ፣ ስለ ክርስቶስ ክትዋረድ፣ ስለ ክርስቶስ ክትጽረፍ፣ ስለ ክርስቶስ ክትቆስል፣ ስለ ክርስቶስ ክትእሰር፣ ክትዋረድ። ኣዎ፣ it's an honor። ኣነ ብመጠኑ ጥዒመ እየ። ሰለስተ ግዜ ተኣሲረ ኣለኹ። ክልተ ግዜ ሚሊተሪ ከለኹ፣ ሓደ ግዜ ከዓ፣ ብዙሕ ግዜ ከዓኒ ኣምላኽ ኣምሊጥኒ፣ ገለ ሰለስተ ግዜ ከዓ ኣምሊጠ ወፂአ ኣለኹ። ስለዚ ዝዛረቦ ዘለኹ ሕጂ ግን ብክርስቶስ ዝኾንካዮ ማንነት እዩ። Who are you in Christ? ጸላኢ ክርእየካ ከሎሲ ከም ዝነብሕ ኣንበሳ ዶ ወይስ ከም ዝሽኩርመም ወኻርያ? Who are you in Christ? Know your position. ቦታኻ ፍለጥ፣ ቦታኺ ፍለጢ። ካብ ዓወት እዩ ዝብገስ ውግእና። ንኽንዕወት ኣይኮንናን ንቃለስ። የሱስ ጎይታ እዩ። ስለዚ ዝዛረቦ ዘለኹ እንታይ እዩ? ክተስተውዕሉለይ ስለ ዝደለኹ እዩ። ኣምላኽ ይመስገን። ጳውሎስ እንታይ ይብል ኣሎ? ስለ ወንጌል መከራ ክንጸግብ ከለና፣ does it mean that Jesus does not love us? No ኢሉ። No ኢሉ ባዕሉ። Does it mean he ማለት no ማለት እዩ። Does it mean he no longer loves us if we have trouble, calamity, or persecution, ስደት ማለት፣ or hunger, or destitute, or danger, or threatened with death? As the scripture says, for your sake we are killed every day. ምእንቲ ስምካ መዓልቲ መዓልቲ ንመውት ኣለና። ከም ኣባጊዕ ማሕረዲ እውን ተቖጸርና፣ ጽሑፍ ከም ደለ ኢሉ። No ኢሉ ሽዑ ግን ፍቕዲ 37። No, despite of all those things, overwhelming victory is ours. Overwhelming victory is ours. ካንቲ ኮራማ። Overwhelming፣ ዓርሞሽሻዊ ዝኾነ ዓወት። ዓወት ኢሉ ጥራሕ ክገልጾ ኣይደለየን እዚ ሃዋርያ። ግሩም ዝኾነ ዓወት ናትና እዩ። Despite of all these troubles, challenges፣ ኣብ ምድሪ ብብዙሕ መንገዲ ክንሓልፍ እንከለና ግን እቲ ዘገርም ዓወት ናና እዩ። No, despite of all these things, overwhelming victory is ours through Christ. እዚ ድብል ኣሎ። Through Christ who loved us. And I am convinced ድብል። And I am convinced that Nothing can ever separate us from God's love. Neither death, nor life, neither angels, nor demons, neither our fears for today, nor our worries about tomorrow, not even the power of hell can separate us from God's love. Even the power of hell can never separate us from God. ነበልባል ሲኦል እኳ እንተኾነ ካብታ ኣብ ክርስቶስ የሱስ ዘላትና ፍቕሪ ክፈልየልና ከም ዘይክእል ኣርጊፀ እፈልጥ ኣለኹ ኢሉ። I am convinced ኢሉ። ርትዒ ኣለኒ፣ እምነት ኣለኒ፣ ውሽጠይ ማሕተም ኣለዎ ይብል ኣሎ እዚ ሃዋርያስ። No power in the sky above or in the earth below. Indeed, nothing in all creation will ever be able to separate us from the love of God that is revealed in Christ Jesus our Lord. ኣሜን። ኣብ ትግርኛና እንታይ ይብል? ካብ ሰዓርቲ ኣጸቢቕና ንበልጽ ኢና። እዚ ክብል ከለኹ ብድሆ የብልናን ኣይኮንኩን ዝብል ዘለኹ። ኣሜን። ኪኖ ብድሆና ዝኾነ ዓወት ኣምላኽ ግን ኣሎ። ኣሜን። ስለዚ መንፈስ ካሌብን እያሱን ሒዝና ደጽልለሎም ካባታቶም ኣግሊሱ እሞ እንጀራናዮም ክንብል ኣሎ። ንዛረብ፣ ንተኣመኖ ንኣምላኽ። ዙርያና ብዙሕ ድምፂ ክህሉ ይኽእል። ድምፂ ኣምላኽ ግን ንኩሉ ዓይነት ድምፂ እዩ ዝውሕጥ። ከምቲ በትሪ ሙሴ ድማ ንኩሎም በትሪ ጠንቆልቲ ዝውሓጠቶ፣ በትሪ ወደይ ድብል ናይ እግዚኣብሔር ቃል። ኣሜን። ከምቲ በትሪ ሙሴ ንኩሎም ኣባትር ግብፃውያን ጠንቆልቲ ዝውሓጠቶ፣ ኣብ ዙርያ ሙሴ ኮይኖም ዘጓዕብኡ ዝነበሩ ሓደ ተኣምራት፣ ክልተ ተኣምራት፣ ሰለስተ ተኣምራት ከምቲ ሙሴ ዝገበሮ እኳ እንተገበሩ፣ ኣብ በኢንድ ግን ጸላኢ ምናልባት ዝተዓወተ ክመስሎ ክእል ሓደ ግዜ፣ ክልተ ግዜ፣ ኣብ በኢንድ ግን ሓደ ቀደም ሓድሽ ክርስትያን ከለኹ ዝሰማዕኳ ደስ ትብለኒ። እቲ ኣብነት፣ ውግእና ከምዚ ኣሕዋት፣ ከምዚ ክልተ ጋንታታት ኩዕሶ ቅድሚ ሕጂ ተፃዊተን፣ የነይቲ ጋንታ ከም ዝሰዓረት ትፈልጥ ኢኻ። ተረዲኹምኒ? ክልተ ጋንታታት፣ ጋንታታት ኤን ቢን በሉ። ኣነ እኳ ብዙሕ እዘን ናይ ኤሮጳ ጋንታታት ኣይፈልጠኒ። I'm not fan of them። ምፅዋት ደስ ትብለኒ፣ ግን በቃ ግን ኣብቲ ፕሪምየር ሊግ ዘለዋ ዝኾነ በሉ። ሊቨርፑል ዋላ ምስ ማንቸስተር ዲኹም ክትብሉ ገለ በሉ። ክልተ ጋንታታት ግን ተፃወታ ተኻይዱ በሉ። ተፃወታ ተኻይዱ። ከምዚ ትማሊ ድዩ ተኻይዱ፣ ወላ ቅድሚ ትማሊ ድዩ፣ ቅድሚ ዓመት ድዩ? ፀወታ ተኻይዱ። ሊቨርፑል ስዒራ ንበላ፣ ወይ ድማ በርሰሎና ስዒራ ንበላ። ጄዲ ወደይ ዝፈትዋ ጋንታ ማለት እዩ። እዚ ስዒራ ንበላ። ብድሕሪኡ እቲ ፀወታ ኣዝዩ ስለ ዝመሰጠካን ስለ ዝፈተኻዮን ድዩ፣ ወይ ድማ ፀወታ ብኣካል ኣይረኣኻዮን፣ ሰባት ግን በቃ በርሰሎና ስዒራ ኢሎምኻ፣ ሽዑኡ ቦይ ግን እቲ ፀወታ ፅቡቅ እዩ ረኣዮ ኢሎምኻ ትርኢ። ድሓር እታ ኣንፃር ዘላ ጋንታ ሊቨርፑል ድያ ዋትኤቨር እንድሕር ደኣ ቀዲማ ጎል እትያ፣ ጎል እትያ፣ ጎል እትያ፣ ምናልባት ስምዒት ናይቲ ኩዕሶ እንድሕር ደኣ ኣለካ ኮይኑ በቃ ትሓርቕ፣ ዋት በቃ ስለምንታይ በቃ ኢልካ ክትነፃነፅ ትኽእል ኢኻ። ድሓር ግን ትዝ ዝብለካ ምስ ኖ ኖ ኖ ኖ ትብል ሽዑ ጋንታይ በርሰሎና እንድያ ስዒራ ትብል። ሕጂ ከምኡ እዩ። ሓደ ሓደ ግዜ ፀላኢ በቃ ብዝተፈላለየ መርበብ፣ በዚ ብሓዳር መፃካ፣ በዚ ብቆልዑ መፃካ፣ በዚ ብጥዕና መፃካ፣ በዚ ብኢኮኖሚ መፃካ፣ በዚ ብስራሕ መፃካ፣ በቃ ሽዑ ወይ ኣነ ግዲ ኣምላኽ ገዲፍኒ፣ በቃ ሮማይ ግዲ ተሳዒረ ትዝ ይበልካ። ኣሜን። እዛ መንግስቲ እዚኣ ሰዓሪት ተሳዒራ ኣይትፈልጥ። ኣባኻ ሰዓር ዝኾነ ማንነት ኣሎ። እቲ ኣብ ንግዚኡ ኣብ ዙርያኻ ዝረኣየካ ንስኻ ከም እተሰዓርካ ገይሩ ዘስምዓካ እንደርእየካ እንተ ደኣ ሃልዩ ኣቴል እዩ። The devil is a liar። ሰይጣን ይብለና መፅሓፍ ቅዱስ ሓሳዊ። ኣሜን። ፍቕዲ ምዕራፍ 8 I think ፍቕዲ 44 እንጂ እንታይ ይብል እቲ ቃል? ሰይጣን ሓሳዊ ይብለና። ናምበር 1 ምዕራፍ 8፣ ግዜ የብለይን ሕጂ ኣንብቦ ኢኹም። ምዕራፍ 8 እዚአን ንጥቀመለን። ሰይጣን እንታይ እዩ? ሓሳዊ። ሓደ ሓሶት ትብላ ፍቐድወን። ክሕሱ ከሎ ኢሉ ካልኣይ ራእይ ክሕሱ ከሎ ካብ ርእሱ እዩ ዝሕሱ። ሰይጣን ሓሳዊ ክሕሱ ከሎ ካብ ርእሱ እዩ ዝሕሱ። ሓሳዊ እሞ ኣሎ። ኣራባዕቲ ሪኢኹም ኣሎ። ንሓሶት ከዓ ኣቦኣ። ሓሙሽተ ሓሶት ኣብዛ ሓንቲ ጥቕሲ። ሰይጣን ኣነ ከምኡ ኢለ ድመ ክልተ ወይ ድማ ሓደ ተደመሮ ሓደ ክልተ እንተ ደኣ ኢልካ ብርግፅ ክልተ እዩ ዝመስል። ከምኡ ገይሩ ደኣ ርኢካ ኣሎ እምበር ክልተ ኣይኮነን። ምክንያቱ ሓሳዊ whatever ሰይጣን ድብሎ ሓሶት እዩ። Whatever ድብሎ እኳ ደኣ ኣነ ከምዚ ገብረ ወስዶ ኣንጻር ይብሎ። ክትመውት ኢኻ ተደኣ ኢልካ ሰይጣን በል ብሂወት ክትነብር ኢኻ ማለት እዩ። ምክንያቱ ሰይጣን ኣንጻር እዩ ዝዛረብ፣ ተጻራሪ ኢልዎ ናይ እግዚኣብሔር ቃል። ስለዚ እቲ ዝስምዓና ስምዒት ዲና ንኣምኖ ወይስ ቃል ኣምላኽ? ኣብዚ ዘሎ ሕጂ ትምርጫ ኣፍልጦ ድሕር ደኣ ደይብልና ኮይኑ ምናልባት ጸላይ ክብለጸልና ክእል። እታ ምስጢር ግን ውዲቱ ኣይስሕቶን እዩ ትብል ቃል። ኣይፈልጦ እየ። I know his tactics, his wills። ስለዚ እንታይ ድብለና ዘለና እግዚኣብሔር ቃል? ቦታኻ ፍለጥ፣ ካብ ዓወት ኮንካ ተዋጋእ፣ ንኽትዕወት ኣይኮነን። ኣሜን። እግዚኣብሔር ንደቂ እስራኤል ከምኡ ኢልዎም፣ በጽልለሎም ካባታቶም ኣግልጹ፣ ምንም ኣይትፍሩ። ደቂ እስራኤል ፎርማሊቲ ጥራሕ ናብቲ ውግእ ንኣትዉ። እቲ ውግእ ናይ እግዚኣብሔር እዩ፣ ከምቲ ዳዊት ድበል። እቲ ውግእ ናይ እግዚኣብሔር፣ ዓወት ግና ናህና እዩ። ኢየሱስ ጎይታ እዩ። ምናልባት ከም ፍቓድ ኣምላኽ ዝምህሮ እዚ ጸሎ ኢና። ሎም መዓልቲ ግን ሓንቲ ነገር ከስምረልኩም። እንታይ ድብል ዘለኹ? ቦታኹም ፍልጡ። Know your position። ብክርስቶስ ቦታኻ ምፍላጥ። ኣምላኽ ዝተመስገነ። ጽሙቕ ከብሎ ሓሳበይ፣ እታ ምስጢር ዓወት እንታይ እያ እንተ ደኣ ኢልኩምኒ፣ ጸላኢኻ ስዑር ምዃኑ ምፍላጥ፣ ምርዳእ። እዛ ፍልጠት እዚ ኣካል ዝለበሰት ኣብ ህይወትካ እንተ ደኣ ኮይና፣ ምናልባት ጸላኢ ከዘንግዓካ ይኽእል እንዲ ሓንሳእ ሓንሳእ ስዑር ከም ደይኮነ ከርኢ ኢሉ ኣብ ህይወትና ድዩ፣ ብዙርያና ድዩ፣ ወይ ኣብ እነብረሉ ሃገርን ዓድን ድዩ፣ ገለ ንጥፈታት ከርእየና ክፈትን እንከሎ ትዝ ዝብለና፣ ከምታ እታ ጋንታ ጋንትኡ ከም ዝሰዓረት ፈሊጡ ክንሱ ግን ነቲ ጸወታ ድሪኦ እሞ፣ እታ ጋንትኡ መጀመርያ ብዙሕ ጎል ክኣትዋ እንከሎ ተሳዒራ ዝመስሎ እሞ ትዝ ምስ በሎ ግን ኖ፣ ጋንታ እያ ትስዕር ድብል። ብስም የሱስ እዚ ምዝካር እዚ 24 ሰዓት ምሳኻትኩም ይኹን። ጎይታ ይባረክ። ስለዚ ቦታኻ ፍለጥ። Know your position። ሰይጣን ተደርቢዩ ድብለና፣ ካብ ዓወት ኮይና ኢና ንዋጋእ። ስለዚ እንታይ ደኣ ኢና ንገብር ተልኩምኒ ግን ሓንቲ ሃይላይት ክበኩም እሞ ከም ፍቓድ ኣምላኽ ካልእ ግዜ ንሪኣ ኢና። ንእውጅ። ናህና ስራሕ እንታይ እዩ? ሰይጣን ስዑር ምዃኑ ፈሊጥና ንእውጅ። ስዑር ምዃኑ ፈሊጥና ንነግሮ፣ ስዕረቱ ንነግሮ። ኤግዛምፕል ገይረ ከርእየኩም እየ ካልእ ግዜ። ኣምላኽ ባረኩም። ሕጂ ግን ሰዓት ስለ ዝኣኸለ ጽሊና። ጎይታ ይመስገን። ንጸሊ። ኣምላኽና እግዚኣብሔር ነመስግነካ። እዚ ሓቂ እዚ፣ እዚ ብርሃን እዚ ኣብ ልብና ይጽሓፍ። ወትሩ እግዚኣብሔር ኣምላኽ ኣብዛ ምድሪ እዚኣ ኣብ ዝህልወና ቅልስ ግድል ጸላኢ ከም ዘይተሳዕረ ኣብ ዘርእየና ከእምነና ኣብ ዝፍትነሉ ግዜ እግዚኣብሔር ኣምላኽ እዚ ሓቂ እዚ ግን ገሃጽቲ ሓዊ ኮይኑ ብልጭታ ኮይኑ ኣብ ልብና፣ ኣብ ኣእምሮና፣ ኣብ ከናፍርና ክመጽእ ጽልያ ክንእውጆ፣ ክንዛረቦ፣ ንጸላኢ ስዑር ምዃኑ ክንነግሮ ኩሉ ግዜ ከይሰልኬና እግዚኣብሔር ኣምላኽ እዚ ሓይሊ እዚ ጥበብ እዚ ስለ ዘዕጠቅካና ስምካ ይባረኽ። ደጊምና ድማ ነቲ ዓቢ ስምካ ንባርኾ ኣለና። በኢየሱስ ክርስቶስ ያው ስም ዝተምሃርናዮ ኩሉ ኣብ ልብና ይጽሓፍ። ኣቦ፣ እዚ ኣጋጢምና ዘሎ ግድል ዝመስል ግን ከዓ ዓወቱ ዝተረጋገጸ ውግእ ኣቦ በኢየሱስ ክርስቶስ ስም ኣብ ቪክቶርያ ክሰርሕ ትፍትን ዘሎ ናይ ጸልማት ሓይሊ፣ ኣብዛ ከተማና ሜልበርን ክሰርሕ ትፍትን ዘሎ ናይ ጸልማት ሓይሊ በኢየሱስ ስም ንኣስሮ ኣለና። በቃ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንብል። በኢየሱስ ክርስቶስ ስም ስዑር ምዃኑ ጸላኢና ንእውጅ ኣለና። ክፍትን ይኽእል እዩ፣ ከም ዘይሰልጦ ግን ተረዲእና ኣሎ እሞ ነመስግነካ። ሰዓሪ ዝኾነ ማንነት ኣብ ውሽጥና ስለ ዘሎ፣ ንዓኻ ለቢስና ስለ ንዋጋእ ኣቦ ነመስግነካ። በኢየሱስ ስም ኣሜን። Glory to him። ሃሌሉያ።